ሰላም ሰላም፣ ሎማዓንቲ ድማ መቐጸልታ ናይታ ፓርት 1 ቪድዮ ሒዘ መፅእ ኣለኹ። ስለዚ ናብቲ ሕቶታት ንኸይድ፣ ሕቶታትና ክንምልስ ኢና ማለት እዩ። ያ፣ ቀዳመይቲ ሕቶ እንታይ ኢለና ኣላ? How do venue fleet mode ፎዱም ሰንኩም from ወገር ማለት እዩ። ንብየማናይ ዝመፅእ ፎዱም ወይ ድማ ተሽከርካርቲ ማኪና ሲ ቀዳምነት ኣለካ ድዩ ኢለና ኣሎ ኣብዚ። ስለዚ ኩሉ ግዜ ከም ፅርግያ ክመፅእ ኮና እንታይ ኢና ንገብር? ምልክት ኢና ንርኢ። ዝኾነ ዓይነት ምልክት እንድሕር ዘየልዩ ብየማን ዝመፅእ ተሽከርካሪ ወይ ድማ ብየማን ዝመፅእ እቲ ፎዱም ቀዳምነት ንህቦ። ስለዚ በዚ የማና ንሪኦ ዘለና ዋላ ሓንቲ ዓይነት ምልክት ክሳብ ዘይሃለወ ቀዳምነት ክንህቦ ኣለና ማለት እዩ። ስለዚ ሕቶና ስለና ኣላ፣ how do venue fleet mode ፎዱም from ወገር ሃ ኣለና ኣሎ። በቲ የማን ዝመፅእ ተሽከርካሪ ሲ ቀዳምነት ኣለካ ድዩ ይብለና ኣሎ። ያ፣ መልሳ ድማ እወ ማለት እዩ። ስለዚ ብየማና ዝመፅእ ዝኾነ ዓይነት ክሳብ ምልክት ዘይረኣና ኣብዚ ሆገር እግሪ የለን ማለት እዩ። ንየማና ዝመፅእ ተሽከርካሪ ኩሉ ግዜ ቀዳምነት ንህብ ማለት እዩ። እዚኣ ካልኣይቲ ሕቶ ድማ vad gäller här ትብለና ኣላ። ኣብዚ እንታይ ዓይነት ሕጊ ኣሎ ወይ ድማ እንታይ ዓይነት ተኣሽሙና ንኽተል ማለት እዩ። ስለዚ እዛ ቪድዮ ንመልከት ተቐድም። ኣብዛ ፒል ንሪኣ ዘለና ኣብዛ ቀያሕ ሕብሪ ማለት እዩ። ተመልክተና ዘላ ንየማንና ብኡ ዝመፅእ ተሽከርካርቲ ቀዳምነት ክንህቦ ኣለና። ከምታ ቀዲማ ዝፀንሐት ቪድዮ ማለት እዩ። ምክንያቱ ወላ ዓይነት ምልክት ክሳብ ዘይረኣና ኩሉ ግዜ ከምታ ቀዲመ ዝበልኮ ንየማን ዝመፅእ ኢና ተሽከርካርቲ ኢና ወይ ድማ ማኪና ኢና ቀዳምነት ንህብ ማለት እዩ። ኩሉ ግዜ ሕጂ ኣብ ከም እንታይ ኢና ንገብር? እቲ ምልክት ክንርኢ ንፍት ማለት እዩ። ዝኾነ ዓይነት ምልክት እንድሕር ዘየልዩ ንዓና ወይ ድማ ንዑ ንብየማን ዝመፅእ ኩሉ ግዜ ቀዳምነት ንህብ ማለት እዩ። ስለዚ du har venue fleet mode ፎዱም ሰንኩም from ወገር፣ ንስኻ ንየማናይ ዝመፅእ ተሽከርካሪ ቀዳምነት ኣለካ ስለና ኣላ ተመልሲ ድማ ማለት እዩ። ስለዚ ንስኻ ኩሉ ግዜ ንየማናይ ዝመፅእ ተሽከርካሪ ቀዳምነት ትህቦ ማለት እዩ፣ ትፅበዮ ማለት እዩ። እዚኣ ድማ är detta en korsning eller utfart ይብለና ዘሎ። እዚኣ ፅርግያ ትመፃና ዘላ ሕጂ ቅድማሲ korsning ድያ ዋላስ utfart እያ? Korsning ማለት ሓደ ፅርግያ መስቀላዊ ፅርግያ ወይ ድማ ሓደ ፅርግያ ንሓደ ፅርግያ ዝረኽቦ ማለት እዩ። Korsning ይበሃል። እዚ utfart ንብል ዘለና ከዓ ካብ ፓርኪንግ ትወፃሉ፣ ካብ ጋራጅ ትወፃሉ፣ ናብ ፅርግያ ትመፃሉ ዘለካ፣ እሱ ድማ fart utfart ይበሃል ማለት እዩ። ስለዚ እዛ ፅርግያ እዚኣ ሲ utfart ድያ ዋላስ korsning እያ ትብለና ኣላ? እዛ ፅርግያ እዚኣ ድማ ክንብል ዘለና ኣብዛ ቀያሕ ምልክት ዘላ korsning እያ። Korsning ድማ ዓብዪ ፅርግያ እዩ። ስለዚ ሓደ ፅርግያ ንሓደ ፅርግያ ኮሻ ዝገብሮ ዘሎ ወይ ድማ መስቀላዊ ፅርግያ እምበር utfart ኣይኮነን። Utfart ለገለ እንድሕር ኮይኑ ኩሉ ግዜ ካብ ፓርኪንግ ወይ ካብ ጋራጅና ድዩ ካብ ገለ ፍሉይ ነገር ንወፃሉ እዩ፣ ንሱ እቲ utfart ዝበሃል ማለት እዩ። ስለዚ መልሳ ናይ እዚኣ korsning እያ። Vad betyder märkningen på stolparna እናብለና ኣሎ። እዚ ንሪኦ ዘለና stolpar ኣቂምና ዘሎ እዚ ሕብሪ ዘለዎ ሕጂ እንታይ እዩ ትርጉሙ ወይ ድማ እንታይ እዩ እሱ ይብለና ኣሎ። ንሪኦ ዘለና ልክዕ ኣቂምና ዘን ክልተ stolpar እና ማለት እዚ stolpar እዚ ድማ fast hinder እዩ። መልሲ ናይ እዚኣ ድማ fast hinder። እዚ ድማ እዛ ከምዚ ዓይነት ምልክት ክንርኢ ከለና እቲ ፅርግያ ፀቢቡ ኣሎ ማለት እዩ። ኣብ ገለገለ ቦታታት ፅርግያ ብክልቲኡ ክፀብብ ይኽእል እዩ። ከምዛ ልክዕ እዚኣ ክልቲኡ ፀቢቡ ዘሎ። ስለዚ ክሳብ ወላ ሓንቲ ዓይነት ምልክት ዘይሃበና እንታይ ኢና ንገብር? ኣብዚ ተፃቢና ኢና ንሓልፍ። ኣነ እንድሕር ቀዲመ መፅአ እቲ ኣትየ ሃልዮ ናብዚ እቲ ዝመፅእ ሓደ ብኡ ይፅበየኒ ማለት እዩ። ወይ ድማ እሱ እንድሕር ቀዲሙ ሃልዩ ንፃበ ማለት እዩ። ካልእ ዓይነት ምልክት እንድሕር ሂቡና ድማ ንስኻ ትፅበዮ ዝብለና እንድሕር ኮይኑ ኣነ ፅበዮ፣ እሱ እንድሕር ፅበ ኮይኑ እሱ ይፅበ ማለት እዩ። ስለዚ ኣብዚ ሕጂ fast hinder እያ ትበሃል ናይ እዚኣ። እዚ ሕጂ እቲ ፅርግያ ክፀብብ፣ ፀበብ ፅርግያ ምዃኑ ትነግረና ኣላ። ብክልቲኡ ቦታ እዩ ግን። እዚኣ ንዓ ክልተ ዓይነት ፓሎ እንድሕር ርኢና ሕጂ፣ እዛ ፓሎ ንሪአን ዘለና ማለት እዩ። ብክልቲኡ ቦታ እንድሕር ኮይኑ እዚኣ fast hinder ትበሃል ማለት እዩ። ስለዚ ሕቶና vad betyder märkningen på stolparna እንተኢልና፣ ሶ እዚ መልሲ ናይ እዚኣ ድማ fast hinder ይበሃል ማለት እዩ። ምልክት ናይ ብክልተ ጎኑ ፅርግያ ከም ዝፀብብ ማለት እዩ። ስለዚ ኣብ ክንዲ ክልተ ፅርግያ ክኸውን ዝግብኦ፣ ንክልተ መኻይን ክሕልፍ ዝግብኦ ሓንቲ ፅርግያ እዩ ማለት እዩ፣ ተፃቢኻ ትሓልፈሉ። ያ፣ እዚኣ ሳልሰይቲ ሕቶና ድማ hur många körfält finns i den här körriktningen rakt fram ብለና ኣሎ። ንስኻ ንቅድሚት፣ ንቅድሚ rakt fram ትኸይድ ኣለኻ ንቅድሚኻ ማለት እዩ። ኣይትዕፀፍን እያ። ስለዚ ክንደይ körfält ወይ ድማ ክንደይ ፅርግያ ኣለካ? ኣብዚኣ ድማ ሓንቲ körfält እያ፣ ett ማለት እዩ። ሓንቲ körfält ኢና ንርኢ ዘለና። ስለዚ ሓንቲ körfält ኣላትና ማለት እዩ። እዚኣ ሕቶ እዚኣ ድማ om du skulle få möte här, var måste du stanna då? እስኻ እንዳዘወርካ ኣለኻ ንቅድሚኻ እንድሕር ካልኣይ ተሽከርካሪ ዝመፀካ፣ እንተዝመፀካ ኮይኑ እዚኣ ሲ ኣበይ ጠው ትብላ ኣለካ ኢላትና። ከምቲ ዓንቶ ዝበልኩኹም እዚ ከምዚ ዓይነት ፀቢብ ፅርግያ እንድሕር ኮይኑ ኩሉ ግዜ ተሓላሊኻ ኢኻ ትሓልፍ ማለት እዩ። ስለዚ ግን ናይ ከምዚኣ ትመፅእ ኣለኻስ ካልኣይ ማኪና እንተዝመፀካስ እንታይ ምገበርካ እያ ትብለና ዘላ? ኣበይ ጠጠው ምበልካ? ኩሉ ግዜ ድማ እዚኣ ትሪኣ ዘለና ሕጂ ብየማና ዘላ korsning ንሪኣ ዘለና ነታ ኣብዚ በዚ ብየማና ዝመፅእ ፅርግያ ንኸይንዓፁ ኩሉ ግዜ እንታይ ክገብራ ኣለና? ቅድሚታ korsning ወይ ድማ ቅድሚታ ሓንቲ የማናዊ ፅርግያ ብምምፃእና ጠጠው ክንብላ ኣለና። ስለዚ innan korsning ክንብላ ኣለና። እንድሕር ኣብ መንጎ እቲ ፅርግያ ጠጠው እንድሕር ኢልና ከምዛ ኣብ መንጎ ጠጠው ኢላ ዘለኹ እታ ማኪና ኣብኡ እንድሕር ኮይኑ ነቲ በዚ ብየማን ዝመፅእ ማኪና ክንዓፅዎ ኢና። ስለዚ ብዝተኻእለ መጠን ነቲ ንየማን ከይንዓፅ ምእንቲ innan korsning ወይ ድማ innan እቲ መስቀላዊ ፅርግያ ምዃኑ ጠጠው ክንብላ ኣለና ማለት እዩ። ያ፣ እዚኣ ድማ ኣገዳሲታ፣ vilken trafik har du venue fleet mode? ነየናይ ተሽከርከርቲ ወይ ድማ ነየናይ ተኣሽሙ ቀዳምነት ትህብ ዘለካ ኣብዚኣ ትብለና ኣላ ዘላ። እዚኣ ክልተ ነገር ክነስተብህላ ዘለና፣ እታ ቪድዮ ክንደግማ ኢና። ሓደ ኣብዚኣ እቲኦም ቅድማ ዘለዉ ሰባት ዝሓልፉ ኣለና። ካልኣይ እዚኣ ምስ ሓለፍናያ ድማ ልክዕ ነዚኣ ክንሰግራ ከለና ናይ ሰብ መሕለፊት ኣላ ኣብዚኣ ማለት ወይ ድማ ሳይክል። ስለዚ ንመን ኢኻ ኣብዚኣ ቀዳምነት ትህብ ዘለካ ትብለና ኣላ። መልሲ ናይዚኣ ድማ ነቶም ተሽከርከርቲ ሳይክል፣ cyklister på fotgängare, fordon från vänster, från höger። እታ ነቶም ተሽከርከርቲ መኻይን ብየማን ብጸጋም ዝመጹ ቀዳምነት ንህቦም። ካልኣይ ድማ ነቶም ተጓዓዝቲ ማለት እዩ፣ እቶም fotgängare ዝበሃሉ ሳይክል እውን ዝሓልፉ ማለት እዩ። ስለዚ ኣብዚኣ ሳይክል ንሕልፍ ኣለና፣ ንየማን ማኪና ጻዕዳ ንጽበያ ኣለና። በቲ ሓደ ስግር ድማ ናይ ጸጋም ኸዓ ንሕልፋ። እንደገና ድማ ነዛ ኣብዚኣ ዘላ ንሪኣ ዘለና ድማ ምልክት ድማ ናይ ሰባት ዘለዉ እውን ሳይክል እውን ክንሕልፎም ኣለና። ስለዚ ንሰብ ሳይክልን ንተጓዓዝቲ ብኣጋርን ብየማን ብጸጋም ዝመጹ መኻይን ቀዳምነት ንህብ ማለት እዩ ኣብዚኣ። እዚኣ ሕቶ እዚኣ ድማ ትብለና፣ vilken trafik har du största risken att du missar ይብለና። ኣብዚኣ ሲ ኣየናይ እቲ ዝዓበየ ሓደጋ ክትሪኦ ካይረኣኻ ክትሓልፎ ትኽእል እያ ትብለና ዘላ። ስለዚ እታ ቪድዮ ክንደግማ ንኽእል ኢና። ኣብዚኣ ሕጂ ቅድማ ዘሎ እዚ ጻዕዳ ክንሪኦ ንኽእል ኢና፣ ሰብ ስለ ዝሓልፍ ጸገም ዘሎ ይኾን። ቅድማ ዘላ ጻዕዳ መኪና ክንሪኣ ንኽእል ኢና። እታ ቀንዲ ብዙሕ ነገር ክነስተብህላ ዘይንኽእል ግን ጽርግያ ምስ ተዓጸፍና ልክዕ ኣብዚ ቅድማ ዘላ ሕጂ እዛ ናይ ሰባት መሕለፊ ምስቲ ናህርና ጥሒስና ክንከይድ ንኽእል ኢና። ስለዚ ብጣዕሚ ክንጥንቀቐላ ዘለና እቲ ጽርግያ ምስ ሰገርካ ካልኣይ ጽርግያ ክትከይድ ከለኻ ኣብ ቅድመኻ ዝመጽእ ሰብ ድዩ ወይ ድማ እቲኦም ተሽከርከርቲ ሳይክል ክትጥንቀቐሎም ስለ ዘለካ ንሳ እያ እታ ቀንዲ ሚሳ ክንገብራ ንኽእል ማለት እዩ። ስለዚ መልሲ ናይዚኣ ድማ efterkorsning ማለት እዩ። Så cyklister på körpassagerare eftersvängning ምስ ተዓጸፍና እታ ጽርግያ፣ ደቂ ከምዛ ዘለና ኣብዚኣ ጽርግያ ምስ ተዓጸፍና፣ እቶም ሳይክል ዝመጹና በዚኣ ናይ ተኣሽሙ ንዖም ሚሳ ክንገብሮም ንኽእል ኢና። ምክንያቱ ምስቲ ንንህሮ ዘለና፣ ካልኣይ ድማ እቲ ጽርግያ ንዕጸፎ ዘለና፣ ንዖም እቲ ክንርስዖ ንኽእል ኢና፣ ወይ ድማ እቲ ናይ ምስትብሃል ተኣሽሙና ክኸብድ ስለ ዝኽእል፣ እቲ ዝዓበየት ሪስክ ወይ ድማ እታ ዝዓበየት ሓደጋ ክትኮን ትኽእል እዚኣ ኣብዚኣ። ስለዚ ጽርግያ ኣብ ንዕጸፈሉ ኩሉ ግዜ ምስትብሃል ይሓተና እዩ ማለት እዩ። Har du väjningsplikt mot cyklister ይብለና ኣሎ። ኣብዚ ሲ ነቶም ሳይክል ቀዳምነት ትህቦም ኣለካ ድዩ ወይ ቀዳምነት ትህቦም ኣለካ ድዩ ይብለና ኣሎ። ያ፣ ክንህቦም ኣለና ነዞም ኣብዚ ዝመጹ ሳይክል። ስለዚ ግን ነዚኦም ኣብዚኣ ዘላ ቀዳምነት ኢና ክንህቦም ዘለና ዋላስ ነታ ካልኣይቲ? ንክልቲኦም እዮም ክንህቦም ዘለና። እታ መልሳ ድማ både innan korsning och efter korsning ማለት እዩ። ስለዚ ከምዛ ቪድዮ እዚኣ ነዞም ኣብዚኣ ዘለዉ ቀዳመይቲ ሓደ ቅድሚ ምዕጻፍናን ምስ ተዓጸፍና እውን ቀዳምነት ክንህቦም ኣለና ማለት እዩ። ስለዚ ኩሉ ግዜ ኣብ övergångsställe ወይ ድማ እቲ ናይ ሰብ መሕለፊ ክኸውን ከሎ ንሳይክልን ንሰብን ኣብ ዘየገድስ ቅድሚ ምዕጻፍና ይኹን ኣብዛ ዘላ ሓንቲ ምስ ተዓጸፍና ይኹን ቀዳምነት ክንህቦም ኣለና ማለት እዩ። ስለዚ መልስና እዚኣ ድማ både innan korsning och efter korsning፣ ቅድሚ ምዕጻፍናን ምስ ተዓጸፍናን እያ ትብል ዘላ እታ መልሲ። ስለዚ ቅድሚ ምዕጻፍናን ምስ ተዓጸፍናን ክንህቦም ኣለና ቀዳምነት ማለት እዩ። እዚኣ ድማ ሓንቲ ካብተን ናይ መወዳእታ ሕቶ እያ። ስለዚ ንዓ ክንምልክታ ኢና ማለት እዩ። Har du väjningsplikt mot cyklister vid övergångsställe ይብለና። ኣብዚ ንሓልፈሉ övergångsställe ወይ ድማ እቲ ሰብ ዝሓልፈሉ ሲ ንሳይክል ከ ኣለካ ድዩ ቀዳምነት ወይ ድማ ንሳይክል ከ ክትሕልፎ ኣለካ ድዩ እዚኣ ትብለና ዘላ። ያ፣ ክትሕልፎ ኣለካ ኣብዚ ንሓደ ሳይክል እውን። ግን እታ ሓንቲ እታ ኣሽሙ ሳይክል ኩሉ ግዜ እቶም ኣብ ልዕሊ ሳይክል ተሰቒሎም ዘለዉ ተሽከርከርቲ ምስ መኻይን እዮም ዝቑጸሩ ማለት እዩ። ስለዚ እንድሕር ብእግሩ ወሪዱ ይኸይድ ኣሎ ሓደ ሳይክል ሒዙ፣ ንሱ ከም ተጓዓዚ ወይ ድማ ከም gående እዩ ዝቑጸር። ኣብዚኣ ግን ሕጂ övergångsställe ክሳብ ዝኾነ ነቲ ሳይክል እንድሕር የሽከርክር ሃልዩ ንዕኡ ቀዳምነት የብልካን። ከም ሰብ እንድሕር ይኸይድ ሃልዩ ግን ኖርማል ሳይክል ጎይሱ ግን ንዕኡ ቀዳምነት ኣለካ ማለት እዩ። ስለዚ ኩሉ ግዜ ኣብቲ övergångsställe ዝበሃል ሰብ ወሪዱ ይኸይድ ዘለዎ ማለት እዩ። That's why እታ እወ ቀዳምነት ትህቦ ኣለካ፣ ግን ብኡ መንጽር ድማ እቲ ሰብ እንድሕር ተሰቒሉ ይኸይድ ኣሎ ኣብ ሳይክል፣ I think ንሱ እዩ ንዓኻ ቀዳምነት ክህበካ ዘለዎ ማለት እዩ። ስለዚ እታ መልሲ ናይዚኣ ድማ nej, endast en cyklister i samband med övergångsställe። እወ ንሓደ cyklister ክንህቦ ኣይፍቀደናን እንድሕር ተሰቒሉ ሃልዩ ኣብታ ናይ ሳይክል ማለት እዩ። ስለዚ እዘን ኣቕሪበ ነበርኩ ሕቶታት ንሎማዓንቲ እዚአን ነይረን ማለት እዩ። ኣብ ካልእ ብቐጻሊ ካልእ ቪድዮ ሒዘ ክመጻኩም እየ። ስለዚ ሎማዓንቲ እዚ ሓስበ ነይረ። ያ፣ ኣብ ቀጻሊ።